تاريخنا تجمر حدا خرهانا وستبهال سب النارئينا ايو ازي سب ناي فيلم دايركتور انتخون عبت بوتاز ترخبو ناي فيلم بعلموياتات ات فيلم خاميك سرحو خمزلوهم قلت عنا قبر اللوم دريئي عبت ساعتون الرقاف استبهال سب نابت بوتا يمتز الرقاف زرعيو كرهانا بزرعيو نقر بمرنقات استهلقوا عدا خمس خفلن كم زملسن قال بمئتاو يجمر يخون انبر راقاف ገንዘብ ከወስደ ይኮነን ዝመጸ ሐሳቡ ዝነበረ ናይ ኩርሃና ጓሉ ሳያን ብጣዕሚ ስለዝፈትዋ ሃላዋታ ክትስሕት ብምግባር ናብ ባንኮክ ሒዝዋ ይኸይድ ጓሉ ዝተወሰደትሉ ኩርሃና ናብ ተኸባቢ ጣብያ ፖሊስ ብምኻድ ጓሉ ከም ዝጠፍአቶን ዓፊን ሒዝዋ ዝኸደ ሰብ ራጋፍ ከም ዝኾነን ክዛረብ ንርኢ ይኹን እምበር ራጋፍ ይፈርሕዎ ስለዝነበሩ ንዕኡ ክሕግዝዎ ከም ዘይኽእሉን ኩርሃና ይነግርዎ ብጓሉ ምጥፋእ ብጣዕሚ ዝሓዘነን ዝሕግዞ ሰብ ዝሰኣነን ዝተደናገረን ኩርሃና ሓደ ሰብ ከም ዘሎ ብምሕሳብ ንዕኡ ንምዝርራብ ናኡ የምርሕ ቀፂሉ እውን ፊልምና ናይ ሓደ ሮኒ ዝተባሃለ መንእሰይ ናርኤና እዩ ሮኒ በማርሻል አርት ብቕዓት ዘለዎ ሰብ ከም ዝነበረ እንተምሃሮኡ ብዘርእዮም ምርኢት የርእየና ቀፂሉ እውን ሮኒ ሓደ ናይ ቴሌፎን ጻብዒት ይበጽሖ ንሱ እውን ዝነበረ ሓደ ህፃን ቆልዓ ሓሚሙ ሆስፒታል ምእታዊ ይሰምዕ እሞ ሆስፒታል ምስ በጽሐ ሓደ ንእሽተይ ስቡ ዝተባሃለ ህፃን ቆልዓ ፊልምና የርእየና እዚ ህፃን ቆልዓ ምዝራብ ከም ዘይኽእልን ናይ ሮኒ ቤተሰብ ምዃኑ እውን ንርኢ ሮኒ እውን እቲ ህፃን ክዛረብ ዝደሊ ተኾይኑ ብዙሕ ዝበለ ገንዘብ ከምፅእን ከም ዘለዎን ናይቲ ህፃን ጥዕና ክምልስ ከም ዝኽእልን ኮይኑ ግና ከምኡ ንምግባር ገንዘብ ከም ዘድልዮ እቲ ዶክተር ይነግሮ ብዛዕባ እቲ ነገር ንሓሰበ ኣብቲ ደገ ሆስፒታል ኮፍ ኢሉ ዝነበረ ሮኒ ካብ ኩርሃና ተላእኽቲ ሓደ ናብኡ ጽግዕ ብምባል ዘጋጠሞ ፀገም ክፈትሓሉ ስለ ዝደልዮ ነገር ግን እኹል ገንዘብ ከም ዝኸፍሎን ክነግሮ ንርኢ ሮኒ ዋላ ሓደ ኣማራፂ ስለ ዘይነበሮ በቲ ነገር ብምስምማዕ ዘድሕና ጎርዞ ስእሊ ንኸርእዮ ይሓቶ በቲ ሰዓት እቲ ሰብኣይ ካብ ቴሌፎኑ ዝነበሮ ናይ ሳያን ፎቶ የርእዮ ሮኒ እውን ናይ ሳያን ፎቶ ኣብ ዝርእየሉ ሰዓት ስምዒቱ ይርበሽ ኮይኑ ግና ንስቡ ሕክምና ገንዘብ የድልዮ ስለ ዝነበረ ብሓሳቡ ብምስምማዕ ሮኒ እቲ ስራሕ ንምፍጻም ይደራደር ኣብ መወዳእታ እውን ብምስምማዕ ሳያን ንምድሓን ኣውሮፕላን ብምስፋር ናብ ባንኮክ የምርሕ ኣብ መንገዱ እውን ሮኒ ናብ ሓደ ሕልፍቱ ውስታ ሒዝና ክኸይድ ንርኢ ቅድሚ ዝተወሰነ ዓመታት ሮኒ ንሳያን ኣብ ናይ ሓደ ባቡር ጉዕዞ ናይ ሓደ መዕረፊ ቦታ ጉዕዞኦም ክገብሩ ንርኢ ሳያን ንበይና ማይ ሓዚሉ ዝነበረ ደበና እናረአየት ከመይ ኣየወቅዕን እናበለት ፈጣሪ ኣናማራረት እንተሎ ሮኒ ብድሕሪታ ኮይኑ ይግረም ነይሩ ብኸምዚ ዓይነት ኩነታት ሮኒ ምስ ሳያን ናይ ዓይኒ ፍቕሪ ሒዞ ሮንን ሳያንን እናዕለሉ እናተጫወቱ ናብቲ ዝዓርፍሉ ቦታ ይበጽሑ ሳያን ኩሉ ግዜ ሰሓቂትን ተጫዋቲትን ስለ ዝነበረት ኣብቲ ዝወቅዕ ዝነበረ ማይ ብምኻድ ምድናስን ምዝንጋዕን ጀመረት እዚ ዝረኣየ ሬጋፍ ልክዕ ምስ ረኣያ ንሱ እውን ከም ሮኒ ናይ ዓይኒ ፍቕሪ ሒዞ ድሓር እውን ናይ ዕረፍቲ ሰዓቶም ምስ ኣኸለ እቲ ባቡር መልዕሊ ሰዓት ስለ ዝበጽሐ ሮኒን ሳያንን ብሓባር ብምዃን ናብቲ ባቡር ይኣትዉ ኮይኑ ግና ሳያን ኣቦኣ ከም ዝጠፍአ ንሮኒ ትነግሮ ወሪዳ ክትደልዮ ክትብል እውን ሮኒ ንሱ ከም ዝደልዮ ነጊርዋ ኣብቲ ከባቢ ዝነበሩ ሰባት ስለ ኣቦኣ ሳያን ምጥያቕ ይጅምር ከም ዘይፈልጥዎ እውን እናተዛረቡ ከለዉ ናይ ሳያን ኣቦ ናብ ሳያን ብምምጻእ እንታይ እናተጸበየት ከም ዘላ ይጥይቓ ንሳ እውን ኣቦኣ ከም ዝተረኸበ ኣብ ዝረኣየትሉ ሰዓት ሮኒ ንኽመጽእ ጽውዖ ኮይኑ ግን እቲ ባቡር ቀዲሙ ተላዒሉ ምኻድ ጀሚሩ ስለ ዝነበረ ሮኒ ናብታ ባቡር ከይበጽሐ ይቐሪ ኣብ ቀጻሊ ምርኢትና እውን ምሸት ሬጋቭን ኣቦኡን ጉርስማዊ ኮፍ ኢሎም ድራር እናበልዑ ንርኢ ኣቦ ንወዱ እውን ንራጋቭ ከም ምርዕዎ ከም ዝደሊ ናቲ ሓጉስ ርእዩ ከመውት ከም ዝደልን ክነግሮ ንርኢ ሬጋቭ እውን ብሓሳቡ ከም ዝስማማዕን ዝፈትዋ ጎርዞ ከም ዘላን ንዓኣ ከም ዝምርዕዋን ይነግሮ ኣብ ቀጻሊ መዓልቲ ንግሆ ሮኒ ጉርስማዊ ማርሻል አርት ናብ ዘስልጥኑሉ ቤት ትምህርቲ ከምርሕ ንርኢ ኣብኡ ምስ በጽሐ ሮኒ ናይ ጉርስማዊ ተምሃሮ ምርባሽን ምትንኻልን ይጅምር እዚ ዝረኣዩ ኣሰልጣኒ ጉርስማዊ ሮኒ መጺኦም የውድቕዎ እሞ ካብ ሕዚ ሰዓት እውን ስርዓት ንኽሕዝን ኣብዚ ቦታ ዝነብር ተኾይኑ ብሕጊ መሰረት እናተመርሐ ክነብር ከም ዘለዎ ይምኽርዎ ካብኡ እውን ኣብኡ ኣብ ዝነብሩ ተምሃሮ ሓቢሮም ክነብሩ ናብ ገዛ ሒዝዎ ንኽኸይድ ይነግርዎ ሮኒ እውን ምስ ተመደቦ ተምሃራይ ብምኻድ ናብ ስዌት ከምርሕ ንርኢ ኣብኡ እውን ሓደ ንእሽተይ ስቡ ዝተባሃለ ንእሽተይ ህፃን ቆልዓ ከፋለጦ ይደሊ ነይሩ ኮይኑ ግና ሮኒ ነቲ ቆልዓ ምንም ዓይነት ደንታ ከይሃቦ ዝዓረፈሉ ገዛ ምርኣይን ምዕዛብን ይጅምር بتمساسال مريد بناي هند ባህል መሰረት ዝግበር ናይ ጀልባ ውድድር ራጋቭና መሓዝቱ ምስካሎት ተጋጠምቲ ጀልባ
ቀዘፍቲ ክወዳደሩ ንርኢ ኣብቲ ንሕንሕ ሰዓት ሬጋብ ሳያን ክሪኣ ከሎ ጉልበት ስለ ዝተሰምዖ ብሓይሊ እናቐዘፈ ከሽንፍ ይገብር እዚ ከምዚ ገይሩ ምስ ወድአ ናቱ ጓንታ ዋንጫ ክትቅበል ክብል ራጋብ ዋንጫ ቅድሚ ምቕባሉ ሳያን ክረኽቦ ከም ዘለዎ ብምዝራብ መሓዙቱ ኣኸቲሉ ሳያን ክደልያ ንርኢ ይኹን እምበር ሳያን ማይ ምቋዕ ጀሚሩ ስለ ዝነበረ ኩሉ ግዜ ከም ትገብሮ ንባዕላ ብምብስባስ ኣብ መንገዲ ወፂኣ ማይ ክትውቃዕ ትጅምር በቲ ሰዓት ቅድሚ ሕዚ ተፈላለዮም ዝነበሩ ሮንና ሳያን ካልኣይ ግዜ ማይ እናወቕዐ ቅድሚ ሕዚ ኣቋሪፆሞ ዝነበሩ ዘረባ ክዛረቡ ንርኢ ካብኡ እውን ፊልምና ምርኢትና ብምልዋጥ ራጋብ ናይ ኣቡኡ ማርሻ ኣርት መሰልጠኒ ቦታ ብምኻድ ዘለዎ ብቕዓት ምፍታሽን ዝተፈላለዩ ሰባት ናቱ ተፀባእቲ ኮይኖም ጠጠው ክብሉን ክበኣስዎን ምግባር ይጅምር ልዑል ናይ ማርሻል ኣርት ክእለት ስለ ዝነበሮ ተፀባእቱ ብቐሊሉ ምውቃዕን ምሽናፍን ይጅምር እዚ ብርሕቐት ኮይኑ እናረአየ ዝነበረ ሮኒ ብናይ ራጋብ ብቕዓት ይግረም እሞ ኣብ ቀጻሊ መዓልቲ ንግሆ ሮኒ ብጉርስማዊ ማርሻ ኣርት መሰልጠኒ ትካል ዝተፈላለዩ ናይ ጉልበት ስራሕቲ ክሰርሕን ሰባት ክሕግዝን ንርኢ ካብኡ እውን ሮኒ ደኺምዎ ስለ ዝነበረ ዕረፍቲ ንምግባር ናብ ላዕሊ ብምውፃእ ኮፍ ምባል ይጅምር ኣብቲ ሰዓት እውን ብዙሕ ከይፀንሐ ማይ ምውቃዕ ይጅምር ሮኒ ቅድሚ ሕዚ ሳያን ብማይ ናወቕዐ ይረኽባ ስለ ዝነበረ ሕዚ እውን ከም ዝሪኣ ተስፋ ብምግባር ኣብቲ ላዕሊ ኮፍ ኢሉ ይፅበያ ሳያን እውን ልክዕ እቲ ማይ ምህራ ምስ ጀመረ ሮኒ ናብኣ ኣእምሮ ስለ ዝመፀላ ንዕኡ ንምርካብ ተሲኣ ክትከይድ ክትብል ናይ ገዝኦም ማዕፆ ደወል ይፅውዕ ንሳ እውን መን ከም ዝኾነ ንምርግጋፅ እቲ በሪ ምስ ከፈተቶ ራጋብ ምስ መሓዙቱ ጠጠው ኢሉ ትረኽቦ በቲ ሰዓት ኣብ ገዛ ዝነበረ ናይ ሳያን ኣቦኣ ኩርሃና እቲ በሪ ዝንኳሕኩሕዎ ዝተለቅሐሎም ሰባት ከም ዝኾኑ ገንዘብ ክጥይቕዎ ስለ ዝመሰሎ ዓይነ ስውር ብምምሳል ናይ ሳያን ኣቦኣ ኣብዚ ከምዘየለን ንሱ ሓው ኣቦኣ ከም ዝኾነ ንንራጋብን መሓዙትን ይነግሮም ኮይኑ ግና ራጋብን መሓዙትን ኩርሃና እናረኣዩ ምስ ሰሓቁ ዝኾነ ክህብዎ ዝደለዩ ነገር ከም ዘሎን ንሱ እውን ክህብዎ ከም ዝመፁን እምበር ዝቕበልዎ ወይ ዝወስድዎ ነገር ከም ዘየለ ይዛረብ ኩርሃና እውን እዚ ምስ ሰምዐ ንራጋብን መሓዙትን ጓሉ ሳያን ሻይ ክተፍልሐሎም ናብ ውሽጢ ሒዝዋ ይኣቱ ሳያን ናብ ውሽጢ ምስ ኣተወት ራጋብ ናቦኣ ኩርሃና ሳያን ምርዓው ከም ዝደሊ ጓሉ ዝቦቶ ኮይኑ ብዝሕ ዝበለ ገንዘብ ከም ዝወን ክሰማማዕ ከለውን የርእየና እቲ ዝፍጠር ዘሎ ዝዘራርብዎ ዘለዎም ዛዕባ ምንም ዘይፈለጠት ሳያን ማይ ምውቃዕ ከይገደፎ ስርሓ ምስ ወደአት ሮኒ ንምርካብ ቅድሚ ሕዚ ተቋፂሮምሉ ዝነበሩ ናይ ሓደ ነዊሕ ቢንቶ ተመርዕ ኣብኡ ምስ በፅሐት ሮኒ ትስእኖሞ በይና ኮፍ ኢላ ንዕኡ እናተፀበየት ክትሓዝን ንርኢ ኮይኑ ግና ሳያን ዘይተረድአቶ ነገር ሮኒ ልክዕ ከምኣ ብተፀራሪ ኣንፈት ናይቲ ቢንቶ ልክዕ ከምኣ ኮፍ ኢሉ እናተፀበያ ከም ዝነበረ እዩ ካብኡ ሳያን ብጣዕሚ ብምሕራቅ ቅድሚ ሕዚ ከም ትገብሮ ናብ ሰማይ እናረአየት መምራርን ብስጫውን ትጅምር ኣብዚ እዋን ናይ ሳያን ድምፂ ዝሰምዐ ሮኒ ንዓኣ ንምርካብ ንሳ ጠጠው ኢላትሉ ዝነበረ ፀግዒ የመርሕ ትዛረቦ ነገር ምስ ሰምዐ እውን ብዘረባኣ ምስሓቅ ይጅምር ከምዚ ዓይነት ኩነታት ናይ ሮንን ሳያን ናይ ፍቕራዊ ታሪክ ክጅምር ፊልምና የርእየና ሮንን ሳያንን ቅርርቦም እናወሰኸ ኣብ ማእኸሎም ዘሎ ፍቕሪ ዝበለፀ ዝያዳ እናጠንከረ ይመጽእ ከምኡ እውን ሮኒ ናብ ጉርስማዊ ገዛ እናርፈደን እናሰተየን እናሰኸረ ብምምጻእ ከምኡ እውን ሮኒ ናብ ጉርስማዊ ገዛ እናርፈደን እናሰተየን እናሰኸረን ምምጻእ ይጅምር እዚ ዝተዓዘቡ ጉርስማዊ በቲ ነገር ብምሕዛን ብምኹራይን ዛርብዎ እናፈተኑ ንርኢ ነገር ግን ሮኒ ብጣዕሚ ሰትዩ ስለ ዝነበረ ንጉርስማዊ ዘይግብኦም ዘረባ ይዛረቦም ንሶም እውን ትምህርቲ ከምህርዎ ስለ ዝደለዩ ጉርስማዊ ዘለዎም ብቕዓት ተጠቂሞ ሮኒ ከይሓሰበ ይወቕዕዎ ንኻልኣይ ግዜ ጥቕዓት ምስ ሰደድሉ ሮኒ ናይ ጉርስማዊ ጥቕዓት ምክልኻል ይጅምር ካብኡ እውን ሮኒ ብዘረኦም ብቕዓት ብባዕሉ ምግራም ይጅምር ጉርስማውን ሮኒ እዚ ክገብር ዝሓገዞ ኣብ ገዝኦም ዝሰርሕዎ ዝተፈላለዩ ስራሕቲ ከም ዝኾነ ይነግርዎ ካብ ሕዚ እውን ጠንኪሩ ዝሰርሕ እንተኮይኑ ካብዚ ንላዕሊ ዝሓሸ ሰብ ከም ዝኸውን ከርድእዎ ንርኢ ካብታ መዓልቲ ንሳ ጀሚሩ ሮኒ ንጉርስማዊ ዓብዪ ክብሪ ይህልዎ ምስኦም እውን ዝተፈላለዩ ማርሻ ኣርት ምንቅስቃስ ምልምማድ ይጅምር ምስ ጉርስማዊ እውን ዝበለፀ ምቅርራብ ከም ኣቦን ወድን ምዃን ይኽእሉ ኣብ ዝቕፅል ምርኢትና ኩርሃና ንራጋብ ጓሉ ሳያን ንኻሊእ ከም ዝፈተወትን ንዕኡ ከምርዕዎ ከም ዘይኽእልን ክነግሮ ንርኢ ኮይኑ ግን ራጋብ እዚ ክኸውን ከም ዘይኽእልን ንዓኣ ከም ዝምርዓዋን እንተድልዩ እውን ሰብ ምቕታል ከም ዘለዎ ከም ዝቐትልን ክነግሮ ንርኢ እዚ እውን ኣብ ቀረበኦም ኮይኑ ዝሰምዕ ዝነበረ ጉርስማዊ ወዶም ራጋብ ኣብ ቀረባ ኮይኖም ሰምዑ ዝነበሩ ጉርስማዊ ወዶም ራጋብ
يخريلو كمون كمز مبال مزرابن كم زي بلو بخمز عينت زيت فوتو غورزو كمرعو كم زي بلو كزاربو ونري بتنقرت الله حدرو ريغافون أبو قرسماوي أبتزبول علم بمرز بمتاو يقتلهم قتيلون نايسايان فقرنيا رون خمس خوانا ساميعو سلازنبره استفالالو عوالو بمسبساب رون خوقعوون قتلون كأززوم نري رون ግን حدغኛ ሰብ ስለዝነበረ ዝተላኣኹ ሰባት ብምዝራብ ምሽናፍ ከኣለ ካብኡውን ኣብ መወዳእታ ሮኒ ምስ መወዳእታ መጋጡፍቱ ሬጋብ ብምባኣስ ይጅምር ኮይኑ ግን ሬጋብ ካብ ሮንን ላዕሊ ብቕዓት ስለዝነበሮ ንሮኒ መውቃዕን ምስቃይን ይጅምር ኣብ መወዳእታ እውን መሓዙቱን ሮኒ ክወቅዕዎ ይሰዶም ነገር ግን ሮኒ ብምትሳዕ ኣብ ከባቢኡ ዝነበረ መቕዲ ሕጋዝ ብምልዓል እናወቅዕዎ ዝነበሩ ሰባት ምንጻግ ይጅምር ላይተሩ ብምኽፋት ንሬጋብ ንምንታይ ከምዚ ዝገብር ይጥይቆ ንሱውን ዝፈትዋ ጎርዞ ከም ዝወሰደሉ ንሳን ምርካብ ኩሉ ዝኽእሎ ነገር እስካብ መወዳእታ ከም ዝገብር ክነግሮ ከሎ የርኤና ብከምዚ ዓይነት ኩነታት ምርኢትና ናብቲ ቡስታ ብምምላስ ሮኒ ባንኮክ ክበጽሕ የርኤና ኣብኡ ምስ በጽሐ ሬጋብ ዘመሓድሮ ዝነበረ ናይ ሓደ መባኣስ ቦታ ብምምራሕ ኣብኡ ኣብ ዝርከብ ሓደ ተባኣሳይ መባኣስ ይጅምር ኮይኑ ግን ሮኒ ልዑል ብቕዓት ስለ ዝነበሮ ብሓደ ውቅዒት ነቲ ሰብኣይ ይዝርሮ ከምኡውን ናብቲ ካሜራ ገጹ ብምዝዋር ሮኒ ከም ዝመጸ ንኽርዳእ ንምግባር ንርኢ ከምዚ ገይሩውን ሮኒ ናብ ዝዓርፈሉ ቦታ ይምርሕ ዳግማይ ናብ ናይ ቀደም ተዘክሮ ክወስደና ንርኢ ናይ ጉርስማዊ ናይ ስነ ስርዓት ቀብሪ ምስ ተወድአ ናይቲ ከባቢ ፖሊስ ሮኒ ንምዝርራብ ናብቲ ቦታ ምምጻእ የርኤና ንሕቶ ከም ዝደለይዎ ብምዝርራብ ኣሲሮሞ ናብ ጣብያ ፖሊስ ክወስድዎ የርኤና በቲ ሰዓት ሬጋብን ኩርሃናን ብሓደ መኪና ሓቢሮም ክሓልፉ ንርኢ ቶም ፖሊስ እውን ንሬጋብ ሰላምታ ይቕርብሉ ሕቶኡ ወዲኡ ምስ ወፀ ሮኒ ንሳያን ዝረኣዮ ነገር ክነግራ ይኸይድ ኮይኑ ግና ሳያን ዘፍትሐካ ኣቦይ እዩ ንሮኒ ከመይ ኢልካ ኣቦይ ትዛረበለ ኢላ ትናደድ ሮኒ እውን ናይ ሳያን ሓሳብ ምስ ሰምዐ ንሳያን ካብዚ ሕዚ ኣብዚ ከባቢ ምጽናሕ ከም ዘይኽእልን ሰዊን ብምሓዝ ናብ ካልእ ከተማ ከም ዝኸይድ ከምኡውን ዓቢራቶም ምስኡ ክትከይድ እትደሊ ተኾይና ኣብ ጣብያ ባቡር 6 ሰዓት ክራኸቡ ቆጢርዋ ገዲፍዋ ይኸይድ ሳያን ከምዚ ምስ ሰምዐት ናብ ገዛ ኣትያ ነዲኣን ሓፍታን እናተዛረበተን ንዕዘብ በቲ ዝተፈጠረት ክትበኪ ንዕዘብ እዚ ዝሰምዐ ኣቦኣ ኩርሃና ሓደ ተንኮል ይሓስብ እሞ ሳያን ሮኒ ንምፍላይ ኣብ መወዳእታ እውን ሓደ ነገር ብምትላም ሮኒ ዝጎድኦ ብምምሳል ናብ ገዛ ከኣቱ ንርኢ እዚ ዝረኣየ ናይ ኩርሃና ቤተሰብ በቲ ዝተፈጠረ ነገር ይስምብድ እሞ መን ከም ዝወቅዖ ይጥይቕዎ ንሱ እውን ሮኒ ከም ዝወቅዖ ንቤተሰቡ ይነግሮም ሳያን ከምዚ ኣብ ትሰምዐሉ ሰዓት ብጣዕሚ ተሓዝን እሞ ብወጋሕታ ሮኒ ስሉም ብምሓዝ ጣብያ ባቡር ኮፍ ኢሉ ሳያን ክጽበያ ንርኢ ኮይኑ ግና ሳያን ኣይመጸትን ነይራ እዚ ዝተገንዘበ ሮኒ ስቡ ብምሓዝ ናብቲ ዝደልዮ ከተማ ብምኻድ ሓድሽ ህይወት ንኽጅምር ይውስን ካብኡ እውን ፊልምና ሮኒ ስለቲ ዝነበረ ኩነታት እናሓሰ ሳያን ሂባቶ ዝነበረት ካቲም ምትሕሓዝ ይጅምር ኮይኑ ግና ሓደ ዘይሓሰቦ ነገር ይፍጠር ንሱ እውን ባንኮክ ምጽሑ ምስ ረኣየ ሓሽከሩ ብምልኣኽ ካሃሲዎ ይገብር ኮይኑ ግና ሮኒ ልዑል ብቕዓት ስለ ዝነበሩ ቶም ዝመፁ ሓሽከራት ብምውቃዕ ራይጋብ መሓዛ ይረኽብሉ እዩ ኢሉ ዝተባሃለ ቦታ ምስ በጽሐ ናይ ራጋብ መሓዛ ሰበይቱ ብምሓዝ ሳያን ትርከበሉ ቦታ ንሱ ጥራሕ ከይኮነስ ራይጋብ ክንደይ ዝኣክል ሓለውቲ ከም ዘለውዎ እናዘርዘረ ይነግሮ እቲ ሰብ እውን ኩሉ ዝጥይቆ ነገር ይምልሰሉ እሞ ብተመሳሳሊ ምርኢትና ራጋብ ደቂሳ ዝነበረት ሳያን ኣብ ክሳዱ ሓደ ዘንጸባርቕ ካብ ኣልማስ ዝተሰርሐ ናይ ክሳድ ሃብል ክገብረላ ንርኢ በቲ ሰዓት እውን ሳያን ካብ ድቃሳ ብምንቃሕ ኣብ ጎና ዝነበረ ናይ ራያን ሓሽከር መውቃዕ ትጅምር ቀጺላ እውን ናብ ራይጋብ ከተመርሕ ክትብል ትተወቅዖ ዝነበረት ሓሽከር ወቅዒ ሃላዋታ ክትስሕት ይገብራ ቀልጢፍና መሓዙኡ ይድውል ሳያን ሃላዋታ ከም ዝሰሓተትን ናብ ሆስፒታል ክወስዳ ከም ዝኾነን ንሬጋብ ንመሓዙኡ ቢጁ ይነግሮ ኮይኑ ግና ሬጋብ ዘይፈለጠ ነገር ኣብ ጎኑ ቢጂ ገዛ ዝነበረ ኮይኑ ግና ሬጋብ ዝፈልጠ ነገር ሮኒ ኣብ ቢጂ ገዛ ከም ዝነበረ እዩ ቢጂ እውን ንራጋብ ኣዋጊዑ ምስ ዓፀወ ንሮኒ ዝተፈጠረ ነገር ሙሉእ ብምሉእ ይነግሮ ሮኒ እውን በቲ ሰዓት ሳያን ንምምላጥ ሓደ ዕድል ይርዳእ ድሕሪ ዝተወሰነ ሰዓታት ሮኒ ሳያን ንምምላጥ ደቂሳትሉ ኣብ ዝነበረት ሆስፒታል ሮኒ ሳያን ንምምላጥ ይኽእል ኮይኑ ግና እቲ ነገር ተጠራጢሩ ዝነበረ ራይጋብ
كم دكتور كوينون كملطو زحاسبو رونن سيانن ኣብ ኣፎም ዝነበረ ማስክ ንኸውፅኡ ይነግሮም ኣብ ኣፎም ዝነበረ ማስክ ምሰውፅኡ ሬጋብ ዝረኣዮ ምእማን ይዓብዩ ከምኡውን ናብ ሮኒ ሽጉጥ ኣውፅዩ ክቆትሎ ክብል ኣብ ኢዱ ዝነበረ ካራ ናብ ሳያን ዘየውፅእዎ ተኮይኑ ከም ዝቐትላ ይዛረብ ሬጋብ እውን ሳያን ይፈትዋ ስለ ዝነበረ ሽጉጦም ከይትኩሱ ብምዝራብ ሳያን ሮኒ ክወፁ ይፈቅደሎም ሮንን ሳያንን ብከምዚ ካብቲ ቦታ ምምላጥ ይኽእሉ ሳያን ሮኒ ናብ ሃገራ ንምውሳድ ምስ ሓደ መርከበኛ ካፒቴን ኮይኑ ብገንዘብ ክደራደሩ ንርኢ በቲ ኩነታት እውን ሳያን ንሮኒ ካብ ባንኮክ ምምላጥ ይኽእሉ ካብኡ እውን ናብ ናይ ሓደ ሰላማዊ ቦታ ምስ በጽሑ ቅድሚ ሕዚ ደፋፊኖሞ ዝነበሩ ታሪክ ከም ሓድሽ ምዝርራብ ይጅምሩ ቀፂሉ በቲ ነገር እውን ሮኒ ንሳያን ናብዚ ዝመፀሉ ንዓኣ ከድሕን ዘይኮነስ ገንዘብ ስለ ዝኽፈሎ ይነግራ ሳያን እውን በቲ ነገር ሓሪቓ ትጻረፍ ትጅምር ከምዝን ከምትን እናበለ ክልቲኦም ሓቢኦሞ ዝነበሩ ዝተጋግየ ዝተዛብዐን ታሪክ ምውፃእ ይጅምር ኣብ መወዳእታ እውን ናይ ምርዳእ ይበጽሑ ኣብቲ ሰዓት እውን ማይ ምህራብ ይጅምር ናይ ፍቅሪ ህይወቶም እውን ምሕዳስ ይጅምር ብዛዕባ ቀጻሊ ህይወቶም እናሓሰቡን እናተዘራረቡን እናኸዱ ከለው ራይጋብ ካባይ መጽኡ ከይተባሃለ ንሮኒ ተሓቢኦምሉ ዝነበሩ ቦታ ብምምጻእ ሮንን ሳያንን መጥቃዕቲ የብጽሐሎም ሳያን እውን ክትርኢ እናገበረ ቢጁ ናይ ራያን መሓዛ ብሽጉጥ ወቅዑ ናብቲ ጉድጓድ ይውድቆ ኣብ ቀጻሊ ምርኢትና ራጋብ ሳያን ናብ ባንኮክ ሒዝዋ ይምለስ ኣብኡ ምስ በጽሐ ራይጋብ ሳያን ብሓይሊ ከም ትምርዖ ክነግራ ንርኢ ኮይኑ ግና ሳያን ብሮኒ ተስፋ ከይቆረፀት ሮኒ ከም ዝመጽእን ካብዚ ቦታ ከም ዘድሕናን ትነግሮ ራይጋብ እውን በቲ ነገር እናሰሓቀ ሮኒ ከም ዝሞተ ገዲፎምዎ ከም ዝመጹ ይነግራ ኮይኑ ግና ራይጋብ ዘይተረድኦ ነገር ሮኒ ብህይወት ምንባሩ እዩ ካብኡ እውን ሮኒ ናብቲ ቦታ ብምምጻእ ናይ ራጋብ ሓሽከራት መጥቃዕቲ ይጅምር ናይ ሬጋብ ሓሽከራት እውን ናይ ኣላርም ደወል ብምጽቃጥ ክመጽዎምን ክሕግዝዎምን መልእኽቲ ክገብሩ ንርኢ ራይጋብ እውን በቲ ኣላርም ጻውዒት ብምድንጋጽ ታይ ከም ዝተፈጠረ ንምርጋጽ ካሜራ ዝቆርጾ ብምርኣይ ይጅምር በቲ ዝረኣዮ ነገር እውን ብጣዕሚ ይስንብድ ምክንያቱ ከዓ ሞይቱ እዩሉ ገዲፍዎ ዝነበረ ሮኒ ብህይወት ምንባሩ የሰንብዶ ናብ መሓዝኡ ብምርኣይ እውን ከምዚ ክሓዶ ምስ ተረድአ ኣብ ኢዱ ሒዝዎ ዝነበረ በሊሕ ካራ ብጅ ወጊኡ ይቆትሎ ራይጋብ ናብ ሓሽከራቱ ዘይሩ ንሮኒ ቆትልዎ የዝዝ ኮይኑ ግና ምስዓር ኣይከኣሉን ኣብ መወዳእታ ሮኒ ራይጋብ ምባኣስ ይጅምሩ ኣብ ባእሶም ማእኸሉ እውን ራይጋብ ከመይ ገይሩ ኣቦኡ ከም ዝቆተሎ ክዛረቦ ንርኢ እዚ ሰምዐ ሮኒ ንጉስ ጉርስማዊ ልክዕ ከም ኣቦኡ ይፈትዎም ስለ ዝነበረ ብራይጋብ ብምሕራቅ ካብ ቀደም ብዝበለፀ ህልኽ ንራይጋብ ምባኣስ ይጅምር ጉርስማዊ ዘምህርዎ ናይ ማርሻል ኣርት ቴክኒክ ብምጥቃም ሮኒ ራይጋብን ኣብ መወዳእታ ይቆትሎ እቲ ፊልም ተፈቲኹሞ ላይክ ሳብስክራይብ ሼር ምግባር ከይትርስዑ እስካብ በቀጻሊ ቪድዮ ንራኸብ ሰሰናይ ንዓኹም